ኣብ መርበብ ማሕበራዊ ሚድያ ልዑል ትኩረት ረኪቦም ዘለዉ ዛዕባታት ቢሮ ርክብ ህዝቢ መንግስትን ትግራይ ኣብ ገጽ ፌስቡክ ካብ ዝሓለፉ ክልተ ሰሙናት ጀሚሩ ኣብ ውስን ከባቢታት ትግራይ ዝወቅዕ ዘሎ ሓያል ዝናብ ክረምቲ ስዒቡ ዝፍጠር ዘሎ ጋሻዊ ሕጅ ኣብ ሰብ እንስሳን ንብረትን ከቢድ ሓደጋ ይስዕብ ኣሎ። ብርቱዕ ዝናብ ክረምቲ ዘስዕቦ ዝተፈላለዩ ጸገማት በዚ ምክንያት ዝፍጠሩ ዝተፈላለዩ ሕማማትን ኣብ ህዝብን እንስሳን ንብረትን ሓደጋ ከየብፅሑ ኣቐዲምካ ንምምካት ክስርሐሉ ይግባእ ብምባል መንግስቲ ትግራይ ኣብ ዝሓለፉ መዓልትታት ብምክንያት ጋሻዊ ሕጅ ኣብ ከተማ ሰለክለኻ ህይወቶም ንዝሓለፉ ወገናት ዝተሰምዖ ሓዘን ይገልጽ ንስድራ ግዳያት ኣዝማድን ፈተውትን ድማ ጽንዓት ይሃብኩም ክብል ይጠቂዑ ዘሎ ነዚ ሓሳብ ድማ ብዙሓት እንዳተቀባበሉ ወይም ዘለዉ። ፕሮፌሰር ክንዳያ ገብሪ ህይወት ኣብ ገጽ ፌስቡኮም ኣብ ምዕራብ ትግራይ ብሓይልታት ትምክሕቲ ኣምሓራም ፋኖ ሰራዊት ጉጅለ ፋሽሽት ኣብይ ኣሕመድ ብሰራዊት ውልቀ መላኺ ኢሳያስ ኣፈወርቅን መቐጸልታ እቲ ኣብ ልዕሊ ህዝቢ ትግራይ ዝካየድ ዘሎ ጆኖሳይድ ኣብ ልዕሊ ደቂ ኣንስትዮ ንምእማኑ ዘጸግም ፀተዋ ዓመፅ ፈጺሞም ሕዚ እውን ይፍጽሙ ኣለዉ ክብል እዮም ጽሒፎም ዘለዉ። ነዚ ሓሳብ ድማ ብርክት ዝበሉ ነጥፍቲ ማሕበራዊ ሚድያ እንዳተቐባበሉ እዮም። ኳርቲዝ ኣፍሪካ ዝተባህለ ድህረ ገጽ ድማ ፋሽስት ኣብይ ኣሕመድ ንህዝቢ ትግራይ ካብ ገጸ መሬት ንምጥፋእ ኢሉ ዝመደቦ ልዑል መጠን በጀት ኣብ ኢትዮጵያ ሓያል ቁጠባዊ ቁልውላ ከም ዘጋጠመ እዩ ጸብጺቡ ዘሎ። ኳርቲዝ ኣፍሪካ ጉጅለ ፋሽስት ኣብይ ኣሕመድ ኣብ ልዕሊ ህዝቢ ትግራይ ጆኖሳይድ ምፍጻም ኣብቲ ሃገር ዝነበረ ቁጠባ ሙሉእ ንሙሉእ ንዕድጊት መሳርሒ ኩናት ምውዓሉ ስዒቡ ሕዚ ኣብ ኢትዮጵያ ሰፍ ዘይብል ቁጠባዊ ቁልውላ ክፍጠር ክኢሉ ዘሎ ክብል እዩ ጽሒፉ ዘሎ። ብተመሳሳሊ መርበብ ሓበሬታ ግሎብ ኤንድ ማይል እውን ኣብ ኢትዮጵያ ቁጠባዊ ውድቀት ምህላው ድሕሪ ምግላጽ ሜጋ ፕሮጀክት ባቡር መንገዲ ከምኡውን ኮንስትራክሽን ምንቅስቓስ ከም ዘይብሉ ከም መርኣያ ኣቕሪቡ እዩ። ነዚ ሓሳብ ድማ ብዙሓት ነጥፍቲ ማሕበራዊ ሚድያን ማዕኸናት ዜናን ይቀባበሉ ወይን ዘለዋ። ኤጀንሲ ስደተኛታት ውድብ ሕብራት ሃገራት ኣብ ገጽ ትዊተሩ ንቕልዑ ኩናት ወራር ትግራይ ስዒቡ ካብ ቤት ንብረቶም ዝተመዛበሉ ወገናት ኣብ ኣዝዩ ከቢድ ማሕበረ ቁጠባዊ ቁልውላው ከም ዝርከቡ እዩ ጽሒፉ ዘሎ። ጸላእቲ ህዝቢ ትግራይ ብዝኸፈትዎ ቁልዑ ኩናት ብዓሰርታት ኣሽሓት ካብ ቤት ንብረቶም ከም ዝተመዛበሉን ልዕሊ 6,000 ተወለድቲ ትግራይ ድማ ናብ ሱዳን ከም ዝተሰደዱን እቲ ኤጀንሲ ኣብ ገጽ ትዊተሩ ዕላው ገይሩ እዩ። ልዕሊ 20 ኣዋርሒ ቁፂሩ ዘሎ ኩናት ዳርጋ ኩሉ ህዝቢ ትግራይ ንኸቢድ ሰብኣዊ ሓገዝ ቁልውላ ተቓሊዑ ምህላው እውን ዘመልከተ ኮይኑ ውድብ ሕብራት ሃገራት በቲ ዝቕጽል ዘሎ ዕፅዋን ክልከላን ናብ ግዳያት ሰብኣዊ ሓገዝ ክባጻሕ ዘይምኽኣሉ ኣመልኪቱሎም። ነዚ ሓበሬታ ድማ ብዙሓት ነጠፍቲ ማሕበራዊ ሚድያ ይቀባበሉ ወይም ዘለዉ። ድምፂ ጀርመን ኣብ ትግራይ ብሰንኪ ሕፅረት ነዳዲ ኣገልግሎት መጓዓዝያ ከም ዝተቋረፀ ብምሕባር ዓለም ለኸ ትካላት ሰብኣዊ ሓገዝ ብሰንኪ ሕፅረት ነዳዲ እቲ ዝኣተወ ሰብኣዊ ሓገዝ ናብ ዝተፈላለዩ ከባቢታት ትግራይ ንዝርከቡ ተሓገዝቲ ክባጻሕ ከም ዘይከኣለ መንግስቲ ትግራይ ገሊጹ እዩ። ካብ ወርሒ ሰነ ዝሓለፈ ዓመት ጀሚሩ ድማ ብስሩዕ ነዳዲ ናብ ትግራይ ዝኣተወ የለን ክብል ይገሊጹ። ነዚ ሓሳብ ድማ ብርክት ዝበሉ ነጥፍቲ ማሕበራዊ ሚድያ ይቀባበሉ ወይም ዘለዉ። ዳይሬክተር ትካል ሓገዝ ኣሜሪካ ዩኤስኤድ ሰማንታ ፓውል ኣብ ገጽ ትዊተርን ኣብ ቀርና ኣፍሪቃ ከቢድ ድርቂ ከም ዘጋጠመየን ጽሒፈን ዘለዋ። ሰማንታ ፓውል 18 ሚልዮን ህዝቢ ኢትዮጵያ፣ ኬንያ፣ ሶማልያ ንኸቢድ ሕፅረት ምግቢ ተቓሊዕ እዩ ዝርከብ። ልዕሊ 7 ሚልዮን ህፃውንቲ ትሕቲ 5 ዓመት ኣብ ከቢድ ዓፀባ እዮም ዘለዉ። ብሚልዮናት ብሕፅረት ምግቢ ህይወቶም ይሓልፍ እዩ ዘሎ ክብላ እየን ድማ ጽሒፈን ዘለዋ። ነዚ ሓሳብ ድማ ብዙሓት ነጠፍቲ ማሕበራዊ ሚድያ ኣብ ገጽ ፌስቡኮም ይጥቅዕዎ እዮም ዘለዉ።